سلام كبرات تخاتاتلتي داسني اكسترا ان حجاب استدالو علتا وزيناتات ኤርትራ ኣብ ቀደም ብሽክለታ ኣብ ናይ ትሕቲ 23 ዓመት ቀዳማይ ደረጃ መሓዛ አብይ አሕመድ ዝመርሖ መንግስቲ ኢትዮጵያ ኣብ አሜሪካ ዝቆጸሮ ሓድሽ ሓጋዝ ትካልን ዝኸፍሎ ዘሎ ገንዘብን ኮንትራትን በማዕከና ዜና ምዝርግሑ ሱዳንን ግብፅን በኢትዮጵያ ዝቀረበ ሓሳብ መንጻገን ሱዳን ምሩኻት ሰራዊት ኢትዮጵያ ናብ ዓዶም ክትመለስ ምውሳናን ካልእን ዝድህስስ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩ ብኽብሪ ይዕድመኩም። UCI ኣብዝ ወርሒ ኣብ ዘውጽኦ ደረጃ ሃገራት ኣብ ቀደም ብሽክለታ ኤርትራ ነዊሕ ዓመታት ብሒታቶ ዘላ ቀደም ብሽክለታ አፍሪቃ ኣብ ናይ ትሕቲ 23 ዓመት ንደቡብ ኣፍሪቃን ናሚብያን ኣኸቲላ ኣብ ዓለም ኣብ ቀዳማይ ደረጃ ተሰሪዓላ። ኤርትራ ኣብ ዝሓለፈ ዓመታት ኣስታት 602 ነጥቢ ብምእካብ ነዚ ደረጃ ዓወት ክትበጽሖን ከላ ደቡብ ኣፍሪቃን ናሚብያን ድማ 291 ከምኡ ድማ 188 ነጥቢ ብምእካብ የንስዒበን ዘለዋ። ኤርትራ ካብ 2016 ጀሚራ ንዝሓለፈ 5 ዓመታት ቀዳማይ ደረጃ ሒዛ ትቕጽል ያጸኒሓ። ኣብ መርበብ ሓበሬታ UCI ተጻሒፉ ከም ዘሎ ድማ በደረጃ ዓለም ኣብ ናይ ዓበይቲ ቤልጅየምን ስሎቬንያን ኣብ ቅድሚት ደረጃ ከም ዝተሰርዓ ዝፍለጥ ኮይኑ ተሻዓተ ኤርትራውያን ፕሮፌሽናል ተቐዳደምቲ ድማ ኣብ ኣህጉራዊ ጸወታታት ድሙቕ ዓወታት የመዝግቡ ከም ዘለዉ ይዝሕበር። መንግስቲ ፌደራል ኢትዮጵያ ኣብ ትግራይ ዘካይዶ ዘሎ ውግእ ሓያል ቀሉላው ኣኸቲሉ ከም ድማ ከሳብ ተንቀሳቓሲ ስእሊ ዝተቐድሐ በደላት ናብ ማሕበረሰብ ዓለም ይወጻል ኣብ ዘሎ ግዜ ኣብ ኣሜሪካ ኣብ ቅድሚ ኮንግረስን ኣብ ዋይት ሃውስ ዘሎ መምሕዳር ጆ ባይደንን ዘለዎ ምቅራብ ንምሕያል ከምቲ ኣብ ዝሓለፈ እዋን ተገሊጹ ዝነበረ ብመንገዲ ሚኒስትር ሰላም ገይሩ ኣብ ዋሽንግቶን ሓንቲ ሆላንድ ኤንድ ናይት እትበሃል ናይ ሎቢ ትካል ከም ዝቆጸረ ተሓቢሩ ነይሩ። ሕጂ ድማ ሓንቲ ፖለቲኮ እትበሃል ማዕከን ኣውጽያታ ኣብ ዘላ ሙሉእ ጸብጻብ መንግስቲ ኢትዮጵያ ነዛ ሆላንድ ኤንድ ናይት እትበሃል ናይ ሎቢ ትካል ቆጺሩሉ ዘሎ ምኽንያት ቀዳማይ ንመንግስቲ ኢትዮጵያ ስትራቴጂካዊ ምኽርታት ክትልግስ ካብኡ ቀጺላ ድማ ምስሊ ኢትዮጵያ ኣብ ቅድሚ ኮንግረስን መምሕዳር ባይደንን በጽቡቕ ምቕራብ ከም ዝኾነ ተሓቢሩ። በመሰረት እቲ ሕጂ ወፂ ዘሎ ጸብጻብ ከዓ መምሕዳር አብይ አሕመድ ነዚ ሕጂ ቆጺርዋ ዘሎ ናይ ሎቢ ትካል ን6 ወርሒ ተዋዒልዋ ዘሎ ኮይኑ ኣብዚ ዝመጽእ 6 ወርሒ ከዓ ልዕሊ $250,000 ማለት $270,000 ክኸፍላ ከም ዝኾነ ተገሊጹሎ። እዚ መንግስቲ ኢትዮጵያ በመንገዲ ሚኒስትር ሰላም ሃገሩ ገይሩ ኣብ ኣሜሪካ ቆጺርዎ ዘሎ ናይ ሎቢ ትካል ልክዕ ኣብቲ ኣማኻሪ ሃገራዊ ጸጥታ ኣሜሪካ ጃክ ሱሊቫን ምስ ምክትል ቀዳማይ ሚኒስትር ደመቀ መኮነን ብጉዳይ ትግራይ ኣብ ዝዘራረበሉ ዝነበረ ግዜ ከም ዘጋጠመያ እታ ነዚ ጸብጻብ ዘርጊሓ ዘላ ማዕከን ዝሓበረት። በሰንክቲ ኣብ ኢትዮጵያ ዝህነጽ ዘሎ ገድብ ሕዳሴ ኣብ መንጎ ሃገራት ግብጽ፣ ሱዳንን ኢትዮጵያን ተኸሲቱ ዘሎ ዘይምስማዕ ኣብዚ እዋን ናብ ዝለዓለ ጥርዙ በፂሑ ኣሎ ይበሃለሉ ኣብ ዘሎ ግዜ ኢትዮጵያ ዘቕረበቶ ሓሳብ ሓበሬታ መለውዋጥ ብወገን ግብፅን ሱዳንን ኣሉታዊ መልሲ ረኺቡ ከም ዘሎ ተሓቢሩ። መንግስቲ ኢትዮጵያ ድሕርቲ ኣብ ኪንሻሳ ኮንጎ ዝተኻየደ ንጉዳይ ግድብ ሕዳሴ ዘተየ ስሉሳዊ ኣኼባ ድሕሪ ምፍሻሉ ሃገሩ ካልኣይ ገጽ ምምላእ እቲ ግድብ ክትቅጽል ከም ዝኾነት ንዝኾነ ዝመጽእ ሓደጋታት እውን ደለውቲ ምዃና ክሕብር ድሕሪ ምጽናሕ ሕጂ ሱዳንን ግብፅን ብዛዕባ እቲ ካልኣይ ገጽ ምምላእ እቲ ግድብ ሓበሬታ ክረኽባ ዘኽእለን መንገዲ ከጣጥሓለን ከምኡ ድማ ሓበሬታ ክህበን ኣብ ዘቕረቦ ሕቶ ግብፅን ሱዳንን እቲ ሓሳብ ነጺጎንኦ ከም ዘለዋ ተገሊጹ። እዚ ከምዚ ኢሉ እንከሎ ከዓ ሱዳን ብሰንኪ ካልኣይ ገጽ ምምላእ ገድብ ሕዳሴ ከጋጥም ዝኽእል ዋሕዲ ማይ ተዳልያ ንምጽናሕ ካብ ዝብል ዕላማ ነቲ ጀበል ኣውልያ ዝበሃል ኣብ ሃገራ ዝርከብ ዓብ ዲጋ ክትመልኦ ጀሚራ ከም ዘላን ብሰንኪ ምምላእ ገድብ ሕዳሴ ንገለ እዋን ከጋጥም ዝኽእል ዋሕዲ ማይ ንምብዳህ ከዓ ምድላዋታት ተጻፍፍ ከም ዘላ ተሓቢሩ። ካልእ ምስ ሱዳንን ኢትዮጵያን ብዝተሓዝ ዜናታት ሱዳን ኣብ ውግእ ዝማረኸቶም ክሳብ 60 ዝበጽሑ ሓይልታት ኢትዮጵያ ክትመልስ ወሲና ከም ዘላ ኣፍሊጣ። እቶም ምልሻታት ክልል ኣምሓራን ሰራዊት ፌደራል ኢትዮጵያን ዝኾኑ ክሳብ 60 ዝበጽሑ ምሩኻት ኣብቲ ኣብ መንጎ ሱዳንን ኢትዮጵያን ብሰንኪቲ ኣልፋሸቃ ተባሂሉ ዝፍለጥ ከባቢ ዝተኸስተ ግጭት ዝተማረኹ ኮይኖም ሱዳን ከዓ ናይ ዓለም ለኸ ሕጊ ምሩኻት ንምኽባር ነዞም ምሩኻት ኣብ ትሕቲኣ ድሕሪ ምጽናሕ ትማልእ ቀዳምያ ንመንግስቲ ኢትዮጵያ ከተረክቦም መደብ ዝነበራ። እዚ ይኹን እምበር ብዘይተፈልጠ ምኽንያት እቲ ምሩኻት ናይ ምርካብ መስርሕ ስለ ዘይሰለጠ ጽባሕ ሶኒ ደጊማ ሱዳን ነዞም ምሩኻት ናብ ዓዶም ከተረክቦም ከም ዝኾነ ተሓቢሩሎ። ነዚ ኣመልኪቶም ከዓ ገለ ወተሃደራውያን መራሕቲ ሱዳን ኣብ ዝሃብዎ መግለጺ እዚ እሱራት ናይ ምምላስ ተበግሶ ሱዳን ምስ ጎረባብታ ብሰላም ክትነብር ናይ ዘለዋ ድሌት መርኣያ ከም ዝኾነ ኣብዚ እዋን ከዓ ኣብ ዶብ ግጭት ከም ዘየለ ግን እቲ ኣልፋሸቃ ዝበሃል መሬት ሃገሮም ደጊሞም ይሕሊፎም ከም ዘይህቡ እዮም ተዛሪቦም።
ኣብ ዓለም ዝዓበየ መንገዲ ኢንተርኔት ዝተፈላልየ ንብረት ዝሸይጥ ብቻይናዊ ቢልዮኔር ጃክ ማ ዝውነን ኩባንያ አሊባባ ናይ 2.75 ቢልዮን ዶላር መቕጻዕቲ ተበይንዎ። ንሓደ ብውልቀ ሰብ ዝውነን ትካል ክንደዚ ዝኣክል ብዝሕ ገንዘብ መቕጻዕቲ ክብየኖ እዚ ናይ መጀመርታ ኮይኑ ዝለዓለ መቕጻዕቲ ተባሂሉ ከዓ ክብረ ወሰን ሰይሩሎ። ናይ ቻይና ናይ ንግዲ ተቆጻጸርቲ ኣካላት ኩባንያ አሊባባ ንብዙሕ ዓመታት ንዕዳጋ ብሒቱ ዝጸንሐሉ ኣገባብ ጎድለት ረኺብናሎ ኣለና ብዝብል እዩ ኣብ ልዕሊ ትካል አሊባባ መቕጻዕቲ በይኑ። እቲ ንከም አሊ ኤክስፕረስ ዝበሃሉ ናይ ኢንተርኔት ትካላት ዝውነን አሊባባ ብወገኑ ነቲ ውሳነ ኣኽቢሩ ነቲ ዝተወሰነሉ መቕጻዕቲ ክኸፍል ከም ዝኾነ ኣብ ዘውፅኦ መግለጺ ሓቢሩሎ። ክኢላታት ስነ ቁጠባ በወገኖም ቻይና ወላ ነቶም ብመገዲ ኢንተርኔት ስርዓተ ንግዲ ዘካይዱ ጽልኦም ብዘየገድስ ንመቕጽዖም ድሕር ከም ዘይተብል ዘርኢ ክብሉ እዮም ተዛሪቦም። ከም ዝፍለጥ ኩባንያ አሊባባ ብደረጃ ዓለም ሓደ ካብቶም ፍሉጣት ኩባንያታት ኮይኑ ኣብ ቻይና ከዓ ሓደን ቀንድን ዓብላልን ንሱ ምዃኑ እዩ ዝግለጽ። ቻይና ኣብ ልዕሊ ኩባንያ አሊባባ በይናቶ ዘላ ናይ 2.75 ቢልዮን ዶላር መቕጻዕቲ እቲ ትካል ቅድሚ 2 ዓመት ካብ ዝረኸቦ ዓመታዊ እቶት 400 ጥራይ ኮይኑ ተቆጻጸርቲ ኣካላት ንግዲ ቻይና ከዓ ኩባንያ አሊባባ ክወዳደርዎ ንዝኽእሉ ትካላት ካብ ዕዳጋ ወጻኢ ኣብ ምግባር ሰሪሑ ኢሎም እዮም ከሲሶሞ መቕጻዕቲ ከም ዝብየኖ ገይሮም ዘለዉ። ኣብ ሚያንማር ኣብ ከተማ ባጎ ኣብ ዝተኻየደ ሰላማዊ ሰልፊ ልዕሊ 80 ሰባት ብሓይልታት ጸጥታ ሚያንማር ከም ዝተቐትሉ ተሓለቕቲ ሰብኣዊ መሰላት ሓቢሮም። ሓይልታት ጸጥታ ሚያንማር ሬሳ ናይቶም ዝሞቱ ቀልጢፎም ስለ ዘልዓለዎም እቲ ቁጽሪ ካብዚ ተባሂልዎ ዘሎ ኣጸቢቑ ክዛይድ ከም ዝኽእል እውን ብዙሓት ይገልጽዮም። ናይ ዓይኒ መሰኻኽር ንማዕከናት ዜና ከም ዝሓበርዎ ሰራዊት ሚያንማር ናብ ዝኾነ ዝንቀሳቐስ ኣካል ከቢድ ብረት ይትኩሱ ከም ዝነበሩ እዮም ሓቢሮም ዘለዉ። ኣብ ሚያንማር ካብ መጀመርታ ሰሙን ወርሒ ለካቲት ዕልዋ መንግስቲ ካብ ዝካየዳ ትሒዙ ልዕሊ 600 ሰላማውያን ሰባት ተቐቲሎም ከም ዘለዉ እዮም ጸብጸባት ዝሕብሩ። እቲ ስልጣን ተቆጻጺሩ ዘሎ ሰራዊት ሚያንማር ኣብ ስልጣን ንኽጸንሕ ኩሉ ዓይነት ሓይሊ ይጥቀም ከም ዘሎ ተሓለቕቲ ሰብኣዊ መሰላት ዝሕብሩ ኮይኖም ኣብ ዝሓለፈ ዓመት ዝተኻየደ አንሳን ሱቺ እቲ ንሳት መርሖን ሰልፍን ዝተዓወተትሉ ፕሬዝደንታዊ ምርጫ ምጥፍኣቅ ከም ዝነበረ ብምግላጽዮም ዕልዋ መንግስቲ እኳ እንተፈጸሙ ኮሚሽን ምርጫ ሃገር ግና ኣብቲ ምርጫ ዝኾነ ምጥፍኣቅ ከም ዘይነበረ እዩ ምስክርነቱ ዝሃበ። ببزح حزبين نشاينا تختيلا أبكال أي درجة تسرع هندي نلعل 100 مليون زيغاتاتا كتابة كورونا بمهاب كاب عالم كتابة بمهاب إتا زغلت أفت هاجر كوينا إتا بخال أي معبل ملكفت كورونا تتقي عزل لهندي لعلم 100 مليون زيغاتاتا نخد كتب 85 معلتات كمزو وسدلا منسترة عنات هاجر أفريتو أمريكا 100 مليون سبات نخد كتب 89 معلتات زو وسدلا خوينو تشاينا دما 103 معلتات يوسيدلا انت خونا جن هندي قصر معلتاو بكورونا زلكوف سبات 250 شح زبصح خوينو قصر بكورونا زموت خا معلتاو لعل 800 خوين زلا هندي كسب زمص ور حمله قصر ناي زخطب سبات 250 مليون كتب صحو وطينا كواتن قسقس انتلا سميات عنات هاجر جن زوت انك عوت انت دا خوينو توسخ صعر كم زحتت يم زمعدو نحجز تدالو الزيناتات ازينيرو بكالك سب نرغب سلام نعخم